እዙይ ሬዲዮ ኤረና ድምፅ ራዲዮ ኤረና እዩ። ዝኸበረ ሰላምታና ተቐበሉ ኣብ ርሑቕን ቀረባን ኣብ ውሽጢ ሃገርን ወፃን ኮይንኩም ንመድባት ሬዲዮ ኤረና እትከታተሉ ዝኸበርኩም ሰማዕትና ናይ ሎሚ ረቡዕ 23 መስከረም 2020 ፈነወ ሬዲዮ ኤረና ከመወትሩ ብዜና ይጀምር። ፈለማ ኣርእስታቱ ሱዳንን ሕቡራት ኢማራት ዓረብን ኣብ ስምምዕ ምስ እስራኤልን ምልዓል እገዳ ኣሜሪካን ዘተኮረ ዘተምክያድን ተገሊጹ። ኣብ ግብፂ ኣንጻር ፕሬዚደንት አልሲሲ ዝቐንዐ ተቃውሞ ምክያዱ ተገሊጹ። ፕሬዚደንት ዛምቢያ ዝመጽእ ዓመት ኣብ ዝካየድ ምርጫ እንተተሳዒረ ድሌት ህዝቢ ከኽብር ኢሉ። ሬዲዮ ኤረና ናጻ ድምፂ ኤርትራውያን ዕለታዊ ዜና ፕሬዚደንት ልኡላዊት ባይቶ ሱዳን ጀነራል ዓብዱልፈታሕ አልቡርሃን ዝመርሖ ላዕለዋይ ወኪል መሰጋገሪ መንግስቲ ኣብ ዞባዊ ጉዳያት ንምምኻርን ንምምያጥን ኣብ ሕቡራት ኢማራት ዓረብ ምብጻሕ ኣካይዱ። እቲ ፕሬዚደንት ብ21 መስከረም ናብ አቡዳቢ ድሕሪ ምእታው ምስ መራሕቲ ሕቡራት ኢማራት ዓረብን ወከልቲ መንግስቲ ኣሜሪካን ብተናጸልን ብእኩብን ከም ዝዘተየ ተሓቢሩ። እቲ ዘተ ኣብ ጉዳይ ምልዓልቲ ኣሜሪካ ኣብ ልዕሊ ሱዳን ዘንበረቶ እገዳ ዘተኮረ ምዃኑ እዩ ተሓቢሩ። እንተኾነ ሱዳን ምስ እስራኤል ዝምድና ክትምስርት ዝብል ነጥቢ እውን ኣካል ናይቲ ምይይጥ ምንባሩ ዲፕሎማሰኛታት ኣሚቶም። ሕቡራት ኢማራት ዓረብን ባሕሬንን ምስ እስራኤል ዝምድና ድሕሪ ምጅማረን ሱዳንን ስዑድ ዓረብን እውን ኣብ ዝሓፀረ ኣሰረን ክስዕባ ምዃነን እዩ ዝጥቀስ። ኣብ ሓያሎ ከባቢታት ግብፂ ኣንጻር ፕሬዚደንት አልሲሲ ዝቐንዐ ናይ ተቃውሞ ሰልፍታት ከም ዝተኻየደ መርበባት ዜና ማእከላይ ምብራቕ ኣቃሊሐን። ብመሰረተን መርበባት ዘቕርብኦ ዘለዋ ዜና ሓይልታት ጸጥታ ግብፂ እቲ ኣብ ቀዳመ ሰንበት ክካየድ ከም ዝተመደበሉ ዝተገልጸ ናይ ተቃውሞ ሰልፊ ከይካየድ ኣቐዲሞም ንምዝራጉ ክዋፈሮዮም ጸኒሖም። እዚ ከምዚ ኢሉ እንከሎ ዲሞክራሲያዊት ሪፓብሊክ ኮንጎ ኣብ ጉዳይቲ ኢትዮጵያ ተሃንጾ ዘላ ዲጋን ኣጠቓቕማ ናይልን ብዝምልከት ተፈጢሩ ዘሎ ምስሓብ ንመርገጺ ግብፂ ከም እትድግፍ ንቤት ጽሕፈት ፕሬዚደንት ብምጥቃስ ኣሕራም ኦንላይን ገሊጹ። እቲ ቤት ጽሕፈት ነዚ ዝገለጸ ኣማኻሪ ፕሬዚደንት ጆን ክሉድ ኮባንጎ ካብ ፕሬዚደንት ዲሞክራሲያዊት ሪፓብሊክ ኮንጎ ፊሊክስ ቲስከዲ ዝተላእከ ደብዳቤ ብቐዳም 20 መስከረም ናብ ፕሬዚደንት ግብፂ ዓብዱልፈታሕ አልሲሲ ድሕሪ ምብጽሑ እዩ። ዲሞክራሲያዊት ሪፓብሊክ ኮንጎ ንመርገጺ ግብፂ ትድግፍ ዘላ ድሕርቲ ክልቲአን ሃገራት ኣቐዲመን ዝበጽሕኦ ናይ ምትሕግጋዝ ስምምዕ ምዃኑ እዩ ተጠቒሱ። ግብፂ ብጉዳይ ናይል ምስ ኢትዮጵያ ኣብ ምስሓብ ድሕሪ ምውዳቕ ኣብ ተፋሰስን ማይ ኩዕኒል ምስ ዝርከባ ሃገራት ዓበይቲ ቀላያትን ጎረባብቲ ኢትዮጵያን ጽዑቕ ዲፕሎማሲ ኣብ ምክያድያ ትርከብ። ኣብ ዛምቢያ ኣብ ዝመጽእ ዓመት ኣብ ዝካየድ ሃገራዊ ምርጫ እንተተሳዒሩ ድሌት ህዝቢ ብምኽባር ስልጣኑ ከም ዝሓድግ ፕሬዚደንት ተሃገር ኤድጋር ሉንጉ ኣፍሊጡ። እቲ ፕሬዚደንት ነዚ ዘፍለጠ ማዕክናት ዜና ተሃገር ምርጫ ብዘይገድስ ኣብ ስልጣን ናይ ምቕጻል ድሌት ከም ዘለዎ ኣብ ዘቃልሓሉ ዘሎ እዋን እዩ። ኣፈኛት ፕሬዚደንት ብወገኑ ኣብ ዝህቦ ዘሎ መግለጺ እቲ ፕሬዚደንት ዋላ እውን ኣይተዓወት ኣብ ስልጣን ክቕጽል እየ ከም ዘይበለ ብምርጋጽ ማዕከናት ዜና ብጉጉይ ጠቕሶ ምህላወን ወቒሱ። እቲ ፕሬዚደንት ካብ ድሌት ህዝቢ ወጻእ ክኸይድ ከም ዘይኮነን ኣብ ምርጫ እንተተሳዒሩ ድማ ስልጣኑ ከም ዘረክብን ኣረጋጊጹ። ኣቐዲሙ ሚኒስተር ምክልኻል ዝነበረ ኤድጋር ሉንጉ ኣብ 2015 ኣብ ዝተኻየደ ዲሞክራሲያዊ ምርጫ ተዓዊቱ ናብ ስልጣን መጺኡ። ኣብ ሓያሎ ሃገራት ኣፍሪቃ ኣብ ዝካየድ ምርጫታት ንነዊሕ ዓመታት ኣብ ስልጣን ዝጸንሑ መራሕቲ ህዝቢ ኣብ ስልጣን ክቕጽል ደልዩ ብዝብል ጉልባብ ስልጣኖም ከይረከቡ እዮም ዝቐጽሉ። ተዛማዲ ዲሞክራሲያዊ ስርዓታት ኣብ ዘለወን ሃገራት ደቡባዊ ኣፍሪቃ ኣብዚ ዝሓለፈ 30 ዓመታት ብዘይካ ኣብ ዚምባብዌ ንልዕሊ 15 ዓመታት ዝጸንሐ መራሒ ኣይተረኣየን። ኣብዚ እዋን እዚ ንዝነውሐ ዓመታት ኣብ ስልጣን ዝርከቡ መራሕቲ ኣብ ምዕራብን ምብራቕን ኣፍሪቃ እዮም ዝርከቡ። ኣብ ምብራቕ ኣፍሪቃ መራሕቲ ኡጋንዳን ኤርትራን ቀዳማይን ካልኣይን ደረጃ ክሕዙን ከለዉ ን29 ዓመታት ኣብ ስልጣን ዝርከብ ፕሬዚደንት ኢሳያስ ምርጫ ዝበሃል ኣካይዱ ዘይፈልጥ እንኮ መራሒ ኣብዚ ኣህጉር እዩ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬዲዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ ክቡራት ሰማዕትና። ካብ ዝቐፂሉ ዝቐርብ መደብ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙዚ ክኸውን ሰናይ ምክትታል። ሬዲዮ ኤረና ናጻ ድምፂ ኤርትራውያን ሱዳን ኣብ ዝሓለፈ 100 ዓመት ዝበኣሰ ዕለቕለቕ ገጢምዋ። ኣብ ሱዳን ካብ ወርሒ ነሓሰ ሒዙ ብዝሃረመ ማይን ዘጋጠመ ዕለቕለቕን 16 ክፍለ ሃገራት ወይ ዞባታት ክስያን ከለዋ 115 ሰባት ህይወቶም ስኢኖም። ልዕሊ 100,000 ኣባይቲ ብምፍራሱ ድማ ህይወት ኣስታት 500,000 ሰባት ተተንኪፉሎ።
መሬት ሱዳን ብጎላጉል ዝተዓብለለ ሰጣሕ መታሕት ብምዃኑ ማይን ክሃርምን ፈለግኒልን ክመልእን ብኡንብኡ ምዕልቕላቕ ማይ ዘጋጥም በዚ ምኽንያት ድማ ሱዳን ዓመታዊ መጠናዊ ናይ ምዕልቕላቕ ማይ ዝረኣየላ ሃገር እያ እንተኾነ ኣብዚ ዓመት እዚ ኣብ ሱዳን ኣጋጢሙ ዘሎ ዕልቕልቕ ኣብ 1946 ከምኡውን ኣብ 1988 ካብ ዘጋጠሙ ዕልቕልቓት ዝበኣሰ ኮይኑ ኣብ ዝሓለፈ 100 ዓመት እቲ ዝኸፍአ ከም ዝኾነ ቤት ጽሕፈት ሚኒስትር መስኖታ ሃገር ሓቢሮ ሱዳን ዝሓለፈ 3 ወርሒ ዓመታዊ ዝናብ ትረኽበሉ ወቕቲ እዩ እንተኾነ እቲ ሃገር ከም መቕጸልታቲ ኣብ ምብራቕ ኣፍሪቃ ክሃርም ዝጸንሐ መጠኑ ዝሓለፈ ዝናብ ካብ እትረኽቦ ዝነበረት ዓመታዊ ዝናብ ማይን ላዕሊ ኣብ ልዕሊ ምርካባ ኣብ ከበሳታት ኢትዮጵያ ዝሃርም ዘሎ ብዝሕ ማይ ንፈለግኒል ካብ መጠን ላዕሊ ከም ዝመልእ ብምግባሩ ነቲ ዕልቕልቕ ዝያዳ ከም ዘጋደዶ ክፍለጥ ተኻኢሉ ብሰንኪቲ ኣብ ከበሳታት ኢትዮጵያ ዝሃርም ዘሎ ዝናብ ፈለግኒል ካብ ዓቐን ንላዕሊ መሊኡ ዓቐን ማይ ክብሮ ወሰን ዝሓዘ 17 ሜትሮ ክበጽሕ እንከሎ ካብ ሳተላይት ማዕከን ምርመራ ጠፈር ናሳ ዝተወስደ ስእሊ ከም ዘመልክቶ ካብ ፈለግኒል ዝፈሰሰ ማይ ንሓያሎ ከባቢታትን ዓድታትን ይዕለቕሊቕዎ ኣሎ ብፍላይ ርእሰ ከተማ ካርቱም ክልተ ፈለጋት ኒል ማለት ጻዕዳ ኒል ከምኡውን ብሉ ኒል ማለት ኣባይ ዝረኸበላ ብምዃና እታ ከተማን ከባቢኣን ከም ዝተሃስያ ክፍለጥ ተኻኢሉ ብሰንኪ መንግስቲ ሱዳን ን3 ዋርሕ ዝጸንሕ ናይ ህጹጽ ኩነታት ኣዋጅ ክእውጅ እንከሎ ኣብ ኣስታት 200 ኪሎ ሜትር ሰሜናዊ ምብራቕ ካብ ከተማ ካርቱም ተደኪኑ ዝርከብ ኣስታት 2300 ዓመትን ዝገበረ ቅርስታት ፒራሚድ ሃረም ኣብ ሓደጋ ኣትዩ ከም ዘሎ ተገሊጹ ኣብ ሱዳን ዘጋጠመ ዕልቕልቕ ከምኡውን ኣብ ምብራቕ ኣፍሪቃ ዝሃርም ዘሎ መጠኑ ዝሓለፈ ማይ ንሓፂርን ንነዊሕን እዋን ምስ ዋሕዲ ማይን ደርቅን እናተበራረየ ክቕጽል ምዃኑ እዚ ድማ ክሊማዊ ለውጢ ዝኸትሎ ዘሎ ሳዕቤን ከም ዝኾነ ክኢላታት ሜቴሮሎጅን ስነ ኣከባብን የጠንቅቑለዉ ብፍላይ ሱዳን ንምምላእ ፈለግኒል ንነዊሕ ዝጠመተ ነባሪ ፍታሕ እንተዘይረኺባትሉ ክትቆጻጸሮ እንተዘይክኢላን ናብ ተደጋጋሚ ዕልቕልቕ ክትመላለስ ከም ዝኾነት እቶም ክኢላታት ብተወሳኺ የጠንቅቑ ዕልቕልቕ ማይ ሱዳን ነቲ ኢትዮጵያ ተሃንጾ ዘላ ታላቁ የኢትዮጵያ ህዳሴ ግድብ ዝተሰመየ ምስ ግብፂ ኣብ ምስሓብ የእትዩ ዘሎ ሓፅቢ ቀጠልያ መብራህቲ ዝውልዕ እዩ ምኽንያቱ እቲ ሓፅቢ ክመልእ እንተጀሚሩ ናብ ሱዳን ዘጋጥም ዕልቕላቓት ክትቆጻጸሮ ስለ ዝከኣል ኢትዮጵያ ነቲ ሓፅቢ ክትሃንጾን ከላውን ሓደ ካብ ዘቕረበቶን ብክኢላታት ደገፍ ዝረኸበን ምኽንያታት እቲ ሓፅቢ ኣብ ሱዳን ንዘጋጥም ዕልቕላቓት መቆጻጸሪ እውን ክጠቅም እዩ ዝብል እዩ ነይሩ ዝተናውሐ ምምሕዳር ኣልበሽር ብዘኸተሎ ዝንቡዕ ምሕደራ ኣብ ቁጠባዊ ቅልውላው ትርከብ ሱዳን ኣብዚ እዋን እዚ ምምላእ ፈለግኒል ክትቆጻጸር ዓቕሚ ዘይብላ ብምዃና ነቲ ኣብ ኢትዮጵያ ዝህነፅ ዘሎ ሓፅቢ ሙሉእ ብምሉእ ክትቅበሎ ክደፋፍኣ ከም ዝኽእል ተዓዘብቲ ይገልጹ ኣብ ምብራቕ ኣፍሪቃ ካብ ቅድሚ ክረምቲ ትሒዙ ዝዘንብ ዘሎ ዓቐኑ ዝሓለፈ ማይን ወራር ኣንበጣን ከምኡውን ልዕሊ 10,000 ኪሎ ሜትር ርሒቑ ኣብ ኣውስትራልያ ዘጋጠመ ባርዕ ጫካ ምውሳኽ ሙቐት ህንዳዊ ውቅያኖስ ተኸትሎ ዘሎ ከም ዝኾነ እዩ ዝግለጽ ህንዳዊ ውቅያኖስ ካብ ምብራቓዊ ወገን ኣፍሪቃ ክሳብ ምዕራባዊ ወገን ኣውስትራልያ ዝሽፍን ኮይኑ ንኹነታት ክሊማ ክልቲኡ ጫፋትን ነቲ ውቅያኖስ ዘዳውባ ሃገራትን ኣዝዩ ዝጸልዎ ኩነታት ክሊማ ክልቲኡ ጫፋት ኣብ ሙቐት ማይ ህንዳዊ ውቅያኖስ እዩ ዝምርኮስ ሙቐት ማይ ካብ ጫፍ ክሳብ ጫፍ ተመሳሳሊ እንተደኣ ኮይኑ ዝተረጋግአ ንቡር ኩነታት ይህሎ እንተኾነ ካብ ምዕራብ ናብ ምብራቕ ዝነፍስ ንፋስ እንተልዩ ብወገን ኣውስትራልያ ዘሎ ክፋል ማይ ዝያዳ ይሞቕ እሞ ዝያዳ ሃፋ ብምፍጣር ኣብ ኣውስትራልያ ካብ ዓቐን ንላዕሊ ዝናብ ከም ዝሃርም ይገብር በንጻሩ ሃገራት ትሑት ዓቐን ዝናብ ይረኽባ ንፋስ ካብ ምብራቕ ናብ ምዕራብ እንተነፊሱ ድማ ብወገን ኣፍሪቃ ንዘሎ ክፋል ውቅያኖስ ዝያዳ የሙቆ በዚ ድማ ሃገራት ምብራቕ ኣፍሪቃ ስሕት ኢሉ ሓውሲ ደሴት ዓረቡን ዝያዳ ማይ ይረክብ ዕልቕልቕ ድማ ይፈጥር በንጻሩ ኣብ ኣውስትራልያ ድርቂ የጋጥም ባርዕ ጫካ ድማ የኸትል ምቅያር ዓቐን ሙቐት ህንዳዊ ውቅያኖስ ኣብ ክልቲኡ ጫፍ ንቡር እዩ መብዛሕትኡ ግዜ ድማ በተዛማዲ ናይ ቁርብተይ ለውጢ ዝገብር እንተኾነ ኣብ 2019 እቲ ናይ ሙቐት ፍልልይ ኣዝዩ ብዙሕ ሓደ ካብ ዝለዓሉ እዩ ነይሩ ብወገን ኣፍሪቃ ዝነበረ ክፋል ውቅያኖስ ብኣስታት 2 ዲግሪ ብምዋቑ ድማ ኣብ ሃገራት ምዕራብ ኣፍሪቃ ካብ ዓቐን ዝሓለፈ ዝናብ ኣኸቲሉ ኣብ ኣውስትራልያ ድማ ናብ ባርዕ ጫካ ዘኸተለ ደርቂ ተኸሲቱ ኣብ 2018 ብተመሳሳሊ ኣብ ሓውሲ ደሴት ዓረብ ምድረ በዳ ሩብ ኣልቃሊ ንፋስ ዝተሓወሶ ዕልቕልቕ ከም ዝህሉ ገይሩ እቲ ተርእዮ ወይ ክስተት
ህንዳውኒኖ ወይ ድማ ኢንዲያን ኦሽን ዲፖል ክጽዋዕ እንከሎ ሙቐት ዓለም እናወሰኸ ኣብ ዝመጸሉ ዘሎ እዋን ባህሪ ህንዳውኒኖውን ካብ ግዜ ናብ ግዜ ክቀያየርን ኣብ ክልተ ጫፋት ኣውስትራልያን ምብራቕ ኣፍሪቃን ተደጋጋሚ ደርቂ ወይ ድማ በንጻሩ ተደጋጋሚ ዕለቕለቕ ማይ ክኸትል ዝዓበየ ተኽእሎ ከም ዘሎ ክኢላታት ይገልጹ። ኣቐዲሙ ኣብ ወርሒ ጉንበት 2018 ኣብ ሓውሲ ደሴት ዓረብ ኣብ መንጎ ስዑድ ዓረብ የመንን ዑማንን ዝርከብ ሩብ ኣልቃሊ ኣብ ዝተባሃለ ምድረ በዳ ህቦብላ ዝተሓወሶ ኣባ ኾብራ ዘኸተሎ ብርቱዕ ዝናብ ሃሪሙ ሑጻት ምድረ በዳ ኣብ ውሽጢ 20 ዓመት ንመጀመርታ ግዜ ማይ ዓቒሩ። ቀጺሉ ቅድሚ ሕጂ ተራእዩ ብዘይፈልጥ መንገዲ ኣብቲ ባህሪኡ ድሩቕ ከባቢ ህቦብላ ዝተሓወሶ ዝናብ ደጋጊሙ ብምህራሙ ዕለቕለቕ ማይ ክፈጥር ክኢሉ። ካብ ንቡር ንላዕሊ ማይ ዝረኸበ ሓውሲ ደሴት ዓረብ ብዝተፈጥረ ጠሊ ቆጽለ መጽሊ ክብቁል ክኢሉ። እዚ ጠልን ቆጽለ መጽልን ድማ ነቶም ብባህሪኦም ደቀባት ሰሜናዊ ምዕራብ ኣፍሪቃን ሓውሲ ደሴት ዓረብን ዝኾኑ በጣ ምቹእ ኩነታት ክፈጥረሎም ብምኽኣሉ ክባዝሑን ናብ ሚልዮናት ክፋረዩን ሓጊዙ። ኣይጸንሐን ኣብ መወዳእታ 2019 ቁጽርን በጣ ናብ ቢልዮናት ብምፍራይ ብጉጅለ ዝጓዓዝ ኣብ 1/4 ኪሎ ሜትር ክሳብ 80 ሚልዮን አንበጣ ክእከቡ ዝኽእሉ በብዕስለ ካብ ዶብ ፓኪስታንን ህንድን ክሳብ ኤርትራ፣ ኢትዮጵያ፣ ሱዳን፣ ኬንያን፣ ሶማልን ክሳብ ዶብ ኡጋንዳ ተዘርጊሑ። ዝወረረ አንበጣ ኣብ ምብራቕ ኣፍሪቃ ጥራይ ኣስታት 35 ሚእታዊ ዝራእቲ ደምሲሱ ኣስታት 20 ሚልዮን ሰባት ኣብ ሓደጋ ጥሜት ከም ዝወደቑ ኣብ ማዕከናት ዜና ዓለም ተገሊጹ። ኣብ ተመሳሳሊ እዋን ማዕከናት ዜና ዓለም ኣብ ኣውስትራልያ ክብረ ወሰን ዝሰበረ ሙቐትን ደርቅን ዘኸተሎ ባርዕ ሓዊ ካብ ቁፅፅር ወፃኢ ከም ዝኾነ ናብ ሓያሎ ክፋልቲ ሃገር ብናህሪ ይላዋዕ ከም ዘሎ ክገልጻ ጀሚራን። ኣብ ኣውስትራልያ ወቕታዊ ባርዕ ጫካ ዘጋጥም ባህርያዊ ኣካል ስርዓተ ማሕድሮ ኤኮሲስተም እዩ። ዓመታዊ ድማ ሙቐትን በርቅን ዝፈጠሮ ሚልዮናት ሄክታራት ጫካታት ብሓዊ ክቃጸል ንቡር ተፈጥሮኣዊ መስርሕ እዩ። እንተኾነ 2019 ኣውስትራልያ 45 ዲግሪ ሴንቲግሬድ ተመዝገበላ ዝሞቐት ዓመት እያ ነይራ። እቲ ዓመት ዝወሓደ ዝናብ ዝተረኽበላ ዝደረቐትን እያ ነይራ። እዚ ክልቲኡ ተሓዋዊሱ ባርዕ ጫካ ክፈጥርን ብቕልጡፍ ክላባዕን ምቹእ ባይታ ፈጢሩ። ኣብቲ ሃገር ብሰንክቲ ዳርጋ መልእቲ ክፋላት ሃገር ዝተንከፈ ባርዕ 33 ሰባት ተቐቲሎም 11 ሚልዮን ሄክታር ጫካ ተቓጺሉ ኣስታት ፍርቂ ቢልዮን እንስሳታት ዘገዳምን እንስሳታት ዘቤትን ጸኒቶም። ቀጺሉ ኣብ መጋቢት 2020 ቀርኒ ኣፍሪቃ ኣብ ሃገራት ሶማል፣ ኬንያ፣ ኢትዮጵያ፣ ጅቡቲ፣ ኡጋንዳ፣ ብሩንዲ፣ ሩዋንዳን ታንዛንያን ካብ ዓቐን ዝሓለፈ ዘይንቡር ዝናብ ከም ዝዘነበ ተገሊጹ ነይሩ። እቲ ዝናብ ኣብ ሓያሎ ንሕርሻ ክቀራረባ ዝጸንሓ ዓድታትን ከተማታትን ዕለቕለቕ ክፈጥር እንከሎ ብሓፈሻ ልዕሊ 430 ሰባት ቀቲሉ፣ ኣስታት 700,000 ሰባት ድማ ካብ ቤት ንብረቶም ኣመዛቢሉ። ሓያሎ ኣባይቲ ክዕኑ እንከሎ ቀላይ ቪክቶርያ ካብ ዓቐን ንላዕሊ መሊኡ። ሃገራት ዓለም ኣብ ሓደ ስምዕ በፂሐን እናናሃረ ዝመጽእ ምውሳኽ ሙቐት ዓለም ክቆጻጸራ እንተዘይክኢለን ከምዚ ኣቐዲሙ ዝተጠቕሰ ዜናታት ምስማዕ ንቡር እናኾነ ክመጽእ እዩ። ንምዃኑ ክሊማዊ ለውጢ እንታይ እዩ? ወዲ ሰብ መዓልታዊ መነባብርኡ ከነጣጥፍ ጸዓት የድልዮ። መኪና ምዝዋርን ነፈርትን ተሽከርከርትን ምንቅስቓስ፣ ፋብሪካታትን ኢንዱስትሪታትን ንምክያድ፣ ገዛውቲ ንምሟቕን ምስሓልን ከምኡውን ዝተፈላለዩ ንጥፈታት ንምስልሳል ጸዓት የድልዮ። ጸዓት ንምምንጫው ነዳዲ፣ ከሰል ወይ ዕንጨይቲ ምቅጻል የድሊ። ነዳዲ፣ ከሰል ወይ ዕንጨይቲ ምቅጻል ድማ ካርቦን ዲኦክሳይድ የመንጮ። ካርቦን ካብ ከባቢ ኣየር ማለት ኣትሞስፌር ዘይወፅእ ብምዃኑ ናብ መሬት ዝበጽሓ ጨረርታ ብርሃን ፀሓይ ተንጸባሪቑ ካብ መሬት ከይወፅእ ዝተበከለ ካርቦን ዲኦክሳይድ ይኽልክሎ። እዚ ድማ ሙቐት ይፈጥር። ምርባሕ ከብቲ ጠለብ መግቢ ንምምላእ ኢንዱስትሪ ምርባሕ ከብቲ እናስፋሕፍሐ ይመጽእ ኣሎ። ኣብ ትንፋስ ከብትን ቀልቀልን ብብዝሒ ሜቴን ዝምንጩ ብምዃኑ ኣብ ምቕዳድ ኦዞን ዓቢ ተራ ይጻወት። ከም ብከላ ፕላስቲክ፣ ምምራዝ ውቅያኖስ፣ ምቁራጽ ኣግራብ ዝኣመሰለ ብቐጥታን ተዘዋዋርን ምስ ኣብ ምብካልን ምውሳኽ ሙቐትን ዓለም ዓቢ ተራ ይጻወት ኣሎ። ሙቐት ዓለም ካብዚ ዘለዎ ማእከላይ ገምጋም ብ2 ዲግሪ ሴንቲግሬድ እንተወሲኹ ሙቐት ዳግማይ ንድሕሪት ናብ ዘይምለሰሉ ደረጃ ክበጽሑ፣ ብሰንኩ ድማ ዝያዳ ደርቂ፣ ዕለቕለቕ ማይ፣ ደሴታትን ገማግም ባሕርን ኣብ ሓደጋ ዘእቱ ምልኣት ውቅያኖሳት ብምኽታል ሓደ ካብ 3 ፍጡራት ዓለም ከጽንት ተኽእሎ ኣለዎ።
በዚ ለውጢ ዝያዳ ዝህስያ ድኻታት ሃገራት ብፍላይ ድማ ሃገራት ኣፍሪቃ ክኾናየን ክሊማዊ ለውጢ ምቁፅጻር ናይ 12 ዓመት ዕድል ጥራይ ከም ዘሎ ክኢላታት ይገልጹ ነዚ ለውጢ ንምቁፅጻር ደቂ ሰባት ዝመንጭውዎ ካርቦን ከጉድሉ ኣለዎም ሃገራት ድማ ኣብ ኢንዱስትሪ ዘለወን ፖሊሲታት ክቕይራን ብተተካኢ ጸዓት ክትከኦኦ ኣለወን ሬድዮ ኤረና ናጻ ድምፂ ኤርትራውያን ኣሞንዮም ናይትሬት ኣብ ሰኔጋል ብ23 መስከረም 2013 ሮሱስ ዝተባህለት ዋንነታ ናይ ራሻ ዝኾነት መርከብ ኣሞንዮም ናይትሬት ብምጽዓን ካብ ጆርጂያ ናብ ኣፍሪቃዊት ሃገር ሞዛምቢክ ተበጊሳ ኣብ ኢስታንቡል ቱርክን ኣቴንስ ግሪክን ድሕሪ ምዕራፍ ብ6 ጥቅምቲ 2013 ኣብ ቤይሩት ርእሰ ከተማ ሊባኖስ ተጸጊዓ እታ 2750 ቶን ኣሞንዮም ናይትሬት ዝጸዓነት መርከብ ብመትረብ ስወዝ ካናል ኣቢላ ናብ ሞዛምቢክ ከተምርሕ እኳ እንተነበራ እንተ ተወሳኺ ጽዕነት ክትማላእ እንተ ቴክኒካዊ ብልሽት ኣጋጢምዋ ዛጊት ብዘይተነጸረ ምኽንያት እያ ገለ ምንጭታት ቴክኒካዊ ብልሽት ኣጋጢምዋ ክብሉ እንከለዉ ካፒቴን ናይታ መርከብ ነበር ግን ተወሳኺ ጽዕነት ንምጽዓን ኢሉ ዝገለጾ ናብ ወደብ ከተማ ቤይሩት ተጸጊዓ ኣብ ወደብ ከተማ ቤይሩት ዝተጸግዐት ሮሱስ ብዘይተፈልጠ ምኽንያት ንዝተናውሐ ጸኒሓ ሩስያውያን ሰራሕተኛታታ ማሃይኦም ስለ ዘይተኸፍሉ ክእድሙ እንከለዉ ዋናታታ ድማ ናይ ወደብ ክራይ ክኸፍሉ ብዘይምኽኣሎም ጠንጢኖማ ኣብ 2014 ሰበስልጣን ወደብ ከተማ ቤይሩት እታ መርከብ $100,000 ናይ ክራይ ከይከፈለት ካብ ወደብ ከይትወፅእ ብምኽልካል ምስ ሰራሕተኛታታ ቀይዶማ ጸኒሖም ን11 ዋርሕ ምስ መርከቦም ዝተቐይዱ መርከበኛታት ነጻ ክፍነው እንከለዉ እታ መርከብ ግን ኣብ ትሕቲ ቀይዲ ጸኒሓ ሰበስልጣን ወደብ ኣብታ መርከብ ተጻዒኑ ዝነበረ ኣሞኒየም ናይትሬት ናብ መኻዚኖ ክሰጋገር ድሕሪ ምግባሮም እታ ዝኾነ ምክትታል ይኹን ሜንቴናንስ ዘይተገብረላ መርከብ ኣብ 2018 ኣብቲ ወደብ ጥሒላ ኣሞኒየም ናይትሬት ዝበዝሐ ግዜ ንመስርሕ ድቑ ሕርሻ ክጠቅም እንከሎ ምስ ካልእ ኬሚካላት ተሓዊሱ ድማ ንመፍረሲ ጎቦታት ይኹን ህንጻታት ዝውዕል ዳይናማይት ቦምብ ክጠቅም ይኽእል ብጥንቃቐ እንተተታሒዙ ብቐሊል ዝፍንጀር እኳ እንተዘይኮነ ኣብ እተሓሕዝኡ ግን ሓያል ጥንቃቐ ዝሓትት ኣብ ዝሑል ቦታ ክቕመጥ ኣለዎ ገለ ሰበስልጣን ቤይሩት ንሓደገኛነት እቲ ማዕድን ብምርዳእ ካብቲ ወደብ ክርሕቕ ብተደጋጋሚ ዝጽውዑ እኳ እንተነበሩ እታ ሃገር ብብልሹ ምሕደራ ትካየድ ብምዃና ግን ኣቓልቦ ዝገበረን ስጉምቲ ዝወሰደን ኣይነበረን 7 ዓመት ሓሊፉ ብ4 ናሓሰ 2020 ሰዓት 5:40 ድሕሪ ቀትሪ ኣሞኒየም ናይትሬት ዝተኸዘነሉ መኻዚኖ ባርዕ ሓዊ ጀሚሩ ድሕሪ 25 ደቓይቕ እቲ ሓዊ ናብቲ ኣሞኒየም ናይትሬት ብምልብዑ ንከተማ ቤይሩት ዘናወፀ ኣዝዩ ሓያል ኖትጊ ፈጢሮ ወደብ ቤይሩት ህዝቢ ብጻዕቂ ኣብ ዝነበረሉ ከባቢ ዝተደኮነ ብምዃኑ በቲ ዝተፈጥረ ነትጉን ንሱ ዝፈጠሮ ነውፅን ብውሕዱ 200 ሰባት ክሞቱ እንከለዉ ልዕሊ 6,500 ድማ ቆሲሎም ናይ 15 ቢልዮን ክሳራ ኣብ ልዕሊ ንብረት ወሪዱ እቲ ነትጊ ማዕረ ሓደ ሕምሲት ናይቲ ኣብ ሂሮሽማን ናጋሳኪ ዝተተኮሰ ኣቶሚክ ቦምብ ክኸውን ከሎ ናይ 1.1 ኪሎቶን TNT ዓቐን ነይርዎ እቲ ነትጊ ንኣስታት 3.3 ሬክታር ምንቅጥቃጥ መሬት ፈጢሩ ክሳብ ቱርኪ ሶርያ እስራኤልን ፍልስጤምን ከምኡውን 250 ኪሎ ሜትር ርሒቑ ኣብ ቆጵሮስ ተሰሚዑ ካብ ኣቶሚካዊ ወፃኢ ኣብ ታሪክ ዝሓየለ ነትጉ ተሰሚዱ ኣሎ እዚ ኣብ ሊባኖስ ከተማ ቤይሩት ዝወረደ ሓደጋ ሃገራት ዓለም ተቐላጢፈን ኣብ ወደባተን ይኹን ኣብ ህዝቢ ዝነብረሉ ከባቢ ብብዝሒ ኣሞኒየም ናይትሬት ተኸዚኑ ከሂሉ ክፍትሻ ህፁፅ ፃዊዒት ገይሩለን ካብተን ብብዝሒ ከዚነን ዝጸንሓ ድማ ሰኔጋል፣ ህንዲ፣ የመን፣ ኢራቅ፣ ኣውስትራልያን ብሪጣንያን ይርከበአን ኣብ ሰኔጋል ኣብ ወደባዊት ርእሰ ከተማ ዳካር ልዕልቲ ኣብ ከተማ ቤይሩት ተኸዚኑ ዝነበረ 3,050 ቶን ኣሞኒየም ናይትሬት ተረኺቡ ሰበስልጣን ተሃገር እቲ ማዕድን ንክንደይ ዝኣክል ኣብቲ ወደብ ከም ዝተኸዘነ ብምስጢር ክሕዝዎ እንከለዉ ዋንነቱ ግን ናይ ማሊ ከም ዝኾነ ኣፍሊጦም ኣለዉ ንሳቶም እቲ ኣሞኒየም ናይትሬት ድሮን ኣብ ማሊ ከግዕዝዎ ጀሚሮም ከም ዘለዉ ሓቢሮም እንተኾነ ማሊ ኣብዚ ሕጂ እዋን ንባዕላ ዘይተረጋገእቲ ሃገር ኮይና ምህላዋ እቲ ኩነታት ኣስጋጊርዎ ኣሎ ኣሞኒየም ናይትሬት ብቐሊሉ ክርከብ ዝከኣል ብምዃኑ እውን ኣብ ኢድ ግብረ ሽበራውያን እንተኣትዩ ምስ ካልእ ኬሚካላት ብምሕዋስ ተፈንጃሪ ክስራሓሉ ይኽእል እዩ ኣብ 1995 ኣብ ከተማ ኦክላሃማ ሕቡራት መንግስታት ኣሜሪካ ብኣሞኒየም ናይትሬት ብዝተሰርሐ ቦምብ ዝተኻየደ መጥቃዕቲ
168 ሰባት ተቐቲሎም ኣብ ኖርዌይ ከተማ ኦስሎ ኣብ ህንዲ ከተማታት ደልህን ሃይደራባድን እውን ተመሳሳሊ መጥቃዕቲ ተኻይዱ ህይወት ሓያሎ ሰባት ቀዚፍዮ ሰኣንግቡ ኣተሓሕዛ ኣብ መኽዘን እንከሎ ተባሪዑ ድማ ኣብ ሕቡራት መንግስታት ኣሜሪካ ፈረንሳ ቻይና ሰሜን ኮርያ ሜክሲኮ ፊንላንድን ካልኦት ሃገራትን እውን ነቲጉ ህይወት ሓያሎ ሰባት ቀዚፍዮ ኣሞኒየም ናይትሬት ብብዝሒ ናይትሮጅን ዝውንን ብምዃኑ ዝበዝሐ ግዜ ንመስርሒ ድኽዒዮ ዘገልግል ሬድዮ ኤረና ናጻ ድምፂ ኤርትራውያን ተወሳኺ ዜና ሰኔጋላዊ ኣሜሪካዊ ስነ-ጥበባዊ ኤኮን ኣብ መበቆል ሃገሩ ሰኔጋል ዘመናዊት ከተማ ክሃንጽ ሙሉእ ብምሉእ ውዕል ከም ዘጻፈፈ ቀዳማይ ገጽ ምስራሕታ ብሽሙ ኤኮን እትስመ ከተማ ድማ ዝመጽእ ዓመት ክጅመር ምዃኑ ማዕከናት ዜና ሓቢረን እታ ኣብ 800 ሄክታር መሬት እትህነጽ ከተማ ብቴክኖሎጂ ንቕድሚት ዝሰጎመት ኮይና ብሞዴል እታ ኣብ ብላክ ፓንተር ተሰሚያ ዘላ ዋካንዳ ዝተባህለት ናይ ሓሳብ ከተማ ዝተዳለወት ከም ዝኾነት ተፈሊጡ ከተማ ኤኮን ብተወሳኺ ኤኮይን ዝተባህለ ዲጂታል ባጤራን ፀሓያዊ ኤሌክትሪክን ክትጥቀም ከም ዝኾነትን ንምስራሕታ ከተማ 16 ቢልዮን ዶላር ክበፅሕ ትፅቢት ከም ዘሎ ብተወሳኺ ተሓቢሩ ከተማ ኤኮን ናይ በጻሕቲ መስሕብ ኮይና ከም እትህነጽን ንኣፍሪቃውያንን ኣብ ኣሜሪካ ንዝቕመጡ ኣፍሪቃውያን ኣሜሪካውያን ክፍቲ ከም ዝኾነት ብፍላይ ኣፍሪቃውያን ኣሜሪካውያን ኣብ ኣሜሪካ ካብ ዘጋጥሞም ኣድልዎ ንምድሓን ክትሕግዞምን ናብታ ከተማ መጺኦም ብዘይ ጸገም ክነብሩ ክፍቀደሎም ምዃኑን ኤኮን ኣብ ዝሃቦ መብርሂ ሓቢሩ ኤኮን ኣብ 2010 ኣፍሪቃ ዝተሰመየት ደርፊ ብምዝርጋሕ ኣብ ሃገሩ ሰኔጋል ኣብያተ ትምህርትን ሆስፒታላትን ሃኒጹ ነይሩ ኣብ 2014 ድማ ብርሃን ኣፍሪቃ ብዝብል ፕሮጀክት ን500 ሚልዮን ኣፍሪቃውያን ብፀሓይ ዝሰርሕ መብራህቲ ዓዲሉ ነይሩ ኤኮን ኣብ 1973 ካብ ሰኔጋላውያን ስድራ ኣብ ከተማ ሴንት ሉዊስ ሚዙሪ ሕቡራት መንግስታት ኣሜሪካ ተወሊዱ ኣቦኡ ሙዚቀኛ ብምንባሩ ድማ ኣብ ንኡስ ዕድሚኡ ናብ ሙዚቃ ዓለም ብምጽምባር ደራፊ ገጣሚ ደርፊ ራፐር ኣምራቲ ሙዚቃን ተዋሳኢን ክኸውን በቂዑ ንሱ ዝተፈላለየ ንሽልማት ዝበቕዐ ኣልቡማትን ንጽል ደርፍታትን ከፍርኽ ኢሉ እዩ ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና ሰናይ ቅነ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ባርያስ ኣብዚ ዓለም ካብ ኩሉ እንታይ ደስ ብለካ ተባሂሉ ምስተሓተተ ነፃ ምስ ወፃኹ ናይ ባዕለይ ባርያ ክህልወኒ እየ ዝደሊ ኢሉ ይበሃል መብዛሕትአን ኣፍሪቃውያን ሃገራት ገና ካብቲ ቀቢላውን ኣውረጃውን ማሕበራዊ ደረጃ ዝወፃ ይመስላን ዳርጋ 60 ዓመታት ድሕሪ ናጽነት ክሳብ ሎሚ ህዝበን ብሃይማኖታውን ቀቢላውን ኣውረጃውን ኣተሓሳስባን ዝምባለን ተኸፋፍዮ መጻወት ባዕዳውያንን ዳግመ ገዛእትን መጻወት ናይ ገዛእ ርእሱ መራሕትን ብምዃን ገና ይሳቐሎ ሽሕ እኳ ኣብ ኩሉ ዓለም ፖለቲካ ክበሃል ከሎ ናይ ስልጣን ቁርቁስ ምርኤት እንተኾነ ኣብ ኣፍሪቃ ግን እቲ ናይ ስልጣን ቁርቁስ ኣብቶም ፖለቲከኛታት ሓፂሩ ክንዲ ዝተርፍ እተን እተፈላለያ ቀቢላታት እውን ኣብቲ ቁርቁስ ወሳኒ ተራ ኣለወን
شحكوات أورقوس أبوليتيكا خل جزيه هلو انتخونه أتجاوبرو جن فلاليو اتزبلت أنا أدمعن أورقوس جن أتياب صدقة خفيل كاز جبار أورقوسيو أبز درجة زين مبصح ببزح سجماتن مكران كتحلف نوريو أبتن بديمقراطيز معبلا هجرات زكايد ناي بوليتيكا أورقوس كابتن من بزحتين هجرات سالسي عالم زفليو نجار انتولو اتحدي أبجاكا نام ميدان بتأيتن بومبان اتغالد ما أبصدقا بزربان بزتن بمكيا ديو يغون مبر أبكلتيو تنكولاتن اكين عالو قرن تخالاي أموتن سقاين زي شمم بمخانو كاب تقدماي يمرز أب تقدماي تمعبلو نجار يلبون أب تخالاي كن كتم مهارن كتم معادن حسابات كا تقربن تقال كوينا ترفيه بلون بزيكا موتن نوتن كتعن موغتن جن يبل حكاني مع بلكان سلازوخانه أمارات يبلون أنا بس أبتيه أم بساوي حبرة السب كوينوم درجة من خط أنا آخرون تطرح محبرة وبوتان حزن حح إبادو أمهونغو أم دماء جلس التانم كي جفافهم زرعدونا اشتو شدنات أرأسهم بملعال توتا يبلو باسن عقرقرن من غاغاسن مقوياين مفحت آرن يسعب دحر جنس انحيلو اتحوحتان قزمان دويبل نوغوس هو يبناي 704 ديكتاتور تفتيرو مالتيو سلام سفينو جن ناي مقابر مبار ناي هيوتاويان سلام سيكونن ود سب ببزح مقدي كاب انسسا زفلا يكونن شحكوا امرن تتعدلو اتوشت اوي انسساوي دمي بحرياوغن جناي تقادفون حادي ساينساوي مالا ساينتيست كم زبالو زمن ود سب اب سلطن كتماتاتي نبركو انتهالوه اتوشت اوي دراخو اغن كم تنايتهم اب زمن اني حباشا خلو امني أبعت زنبرو وابوتاتيو زيرو جن أبتسب زلوا أو بدما تشكونا لو كاب ديكتاتوراوي سرعة جميرو كسا ديمقراطياوي سرعات أتشكونا بقلم قدي بتشق مبالو سايترفون كم زخون اللو مخنيا دما أتنا يود سب نايمش إفلاغن معبلالن بحري نبارن زي لوطن بمخانيو أولوتاو بحري سب يقود المبار فتصيمي تفن يقهم منبار فتصيمو هاي موتنيو أبزخنا تاتزي مالت أبتسب كتصورو زيك الناج قونا خونتات قالو جيلتات كابت هزب تفاليوم نعوس عابنا الناس أخنا وصاوكم هنا كبلو يسمعو بزح سب دما يسعبوم نمخوانو كم انتا يمكن ناس أزوصو كاب چقون تديس ويس كاب چقونا كاب چقون تين تخوينو چقونا نبين زنبر نايسب انسساو بحري بمخانو بعلاتهمون كم سب متأن چقون تي كاب مخان ناس أخونو يكولون أبت دموم سلزلو بارياس أبزا عالم كاب كلون تايدس بلكا تبايلو مستحاتته ناس أمسوس أكو ناي بعلي باريخ هلون يزدلي إلي بحال كم زيلو مزراب دما سألقو مستجقوان دا أمبر مستجقوانا خمزي كوني رقاق سألكا سلازن رأسو ناس أوي حرا زي وزأسب ناس أوي حرا خوز أكاي كألين سب كم نايكال سب جقوانا ناس أخوز أكا خيل خوون كابتنا تجقوانا خي ناس أخوز أكا خيل دو سب كاب كالق سب بممتعي في الله بمسرتو اتناس أخوص أكاز بلكا زلو سب واي ودب نرؤسو كاب ناي سلطان هرفان نسا ديو أبو مروخة اتن سلطان نشقوانان زفلالي مقارج جالو ديو أبزق زيزي متكلن قبرن نايتم موبصات حارائنا زبلو تقالستن من قصاصاتهمن مرحتهمن أبيناي درجات شميم خمزلو نخلو بروهيو أبنو بسهم زي الحرنات أبكى الإسهاب كسفن واي قولون
معرز طعم قالاتهم وشت مرزيو ملحسهم كم نايت منش أداديو شفتن إكاين مقابري بوليتيكا وميو لبسب مسلاب يخولو نتزعمنا محزم دما ناب قدل يأتو سلازي نتياب نبسم زي اللي سوري لبن سوري أمرون عبت هزبي خنص بارقوون كتكبرون يكولون كابت تشاقواني دايم حارا زوصو خمبر كابت تشاقوانا حارا خوصو خاس بمن من قد يكولون تشاقواني بطيتم ببومبان بتانكن كهدم ويكسقوغ خاليو تشاقوانا جن بطيت هيتأفق ببومباي سنبد بتانكا يهدم بز مخنيات زخايو مبزعتي موصات حراينا زبلو تشاقوانان برستن عنوتن قديفو ملكا زخادو حارا زوز آكاس تمرتن محبراو بوليتيكاو نقحاتن يو نتي نخدنك حن نخدفلتن زخلكا حيلي كتمكتو زحاشيو سانا بقوانو تنسيكا بولكن بوجلن بمحبرن بمكرخارن بمكاتن جن جزيم سنوحة موصا تحراي فتورمو دحر نويح سقاين مكران ناس ايوصوها نتي زلاد خالون اكلات كازا ماسنن چقونا بحدش مقدن قدن غيرم دما داغما يقربلكا كلاي غزي دو خنزارب كوينا بمبال دما نت بحدش قدي تسفيز مساكا ناي سقاين چقونان كابا وي منطلينا لبسكا سقيلكا تنبر كسع كالو تمساسلتي سبترا تلعيلوم نص خوصوها زفتنو صحافي أمونيل سهلة إرنا هنا إذاعة إرنا الدولية بين خاموخان أمنا يتفتويو كنا تتحدث لزيبولو قريب هو بقولنا كف بلا من بيني الله خيلوكا عبدندس بحري اقرأت لقا نافت أقل زي بلو سفيح بحري نات أمتات أبوش تغير لغون وش تخزر بشتر إيقن أباغي عزاب له حسابات زبزح كتمسلي قدا أقوى زي بلوم حسابات نهلو نتك الزرقو حسابات يمسلو رقي إلو ملسلا وش تأيزر بشي يخون زج انق حساباتي باللين سبس لهزخون كذا حسب النقرات كله قد ناتيو كم سبكا حسب له كش مسئوا محسابكي يكون انززار بنزله انت حسبي حسابات زي معك حيكوني ساقيه سلازي انت حسبي محسابات معرفيها اللوام قدب قبر اللوم نسون إيدوات أميرو نهبتي تتمتوز نبرت معدونات أمتا تصبوا لها كعرفي ليه مزي أنت تردي كاغن عرفتي تكاسس أن لها انت خيل كاسرحك أكبر بينك خون دل سلزله بجاها هابز تغير حق بجاها رحق بلالي كابزر أربعة يخون كنتاتها دخم زبلت مثل نيرا لوميز ولدت عقستخي صباح قفخي كعبت سقاطات مليو خريس لزدلي نعرف تغزي تقبلكو عمبابا نفسخي بغنت وتحرر صغيلي ريكن اللوم زي صبغت صباح مونتاي زحفت سقاطات كيهلواي بستقر رزق علىهت مستطبطب كبل جمير زنبر زناب كابع انتاون نبعات كرر كبل جمير نيرو لمن صباحن ببينن مخانن تزنق ايواي بلني تسفى زغرت أسب مسؤول زلو سقاطات كدليو زلو تخولو أمنا يتوحد تسفان تقريسكا اتنكو مفتوحو خوين زرائكا أب هيوتكا حمق وسانم وستنطراحيو بلكا أهبو أمراخ زهانسكيوم سلاسلكيوم عبيت حسابات تجميعهم فريسة مخونخ اليوم مساقي كنبر استمنخيو زبهكيو أدام زي كان بهجهن تمنيتكم كوينو مزسنح
كجنقك غادي اتنبر العدي كم تزحسب كيوس لزي صنحكي زي تسامعكي كبير ساقطي صلوا فتير الكغوني صقمات اسني فمخونو تمرتي نافقات صموا كوتا زوم كلهم زتقص كل كين كالن اب هيوتنا قدن زقوم فنا كنسغرم زلنا بدهتات يم غنا كمبرتعي قبا حسب يومو اتتمالي اي سجرن يوت بليز نبرك مسجدلات كم سجر كي زكري اتز حلفه زي نبره مسل اتزلو زي حلف مسل كل باب جزء حلفيو من نفسي بتسفى مقراط حصيركي اب مصاباي تتويا زرب وديو زعقره تنفاسن قريرو نلعل طفو حماموش طاب بحر زرزروم نصقمات استردالا خوينو تسمعا نبعتها مقصر سيناتو جحجح بلا كتكلكلو فتنات هيتقالان هيتقالكليو قرف يا غيد انت فزسي زعايش مساغوت السماي تخفيتو ببرك انه قدان تسنيو برتو عزناب كارم جمرة ايد كابني كابت زهرم زنبار زناب كالقس زعقلو له سفراخ وسدانا دلي نابينا كابت زنبارو تعزق حزابات وسيا نفسها ختفلت انها جمرات دعان ايد كتراح بني كابت زنبارو ناويو ناب مكينو واسكيلو حزوا مغزؤ تمركفه منفسان سقاءان قريرا نيرا نزم سرعي كتموق بمبهل كابتي يام مكينو ازن برد جاكيت ابزبانا قلبو دسنا بلاد خدنتو امسقنتو كساب قزو ازبصحو خيت الزراربو نحد حدوم بفشختانا تتمامتو قزو بصحو زد لها قراريبو نفسان تحسب نغيروا درار كدالو خدا درار دحر مدرارهم نزغبر الله حجزاتها مسكينه اب قدن خوينا سمعت زيا اكالي كابز عالم زفليل لعلت يعني را معالتي سلازي اخرت قد خوينكن بسالها بهوت كسرك إله قدمي حماق حسابات محسابنا او انت وحسابات محساب زحاشة مساء خمزلنا ننبسنا مذكار يدلي حجيت الزناقعي استمين من فسكروي نسخي حيالي خي ما يجي قانو تسرح بعلت ملوء تسفى حيال مخانخ منها فتنا بعلو علتي ياخا ابي هوتي زين نعاو علتي خاير كالي بطعم غايزة مسقنكا كمسقن إلي يكون كنجيري بتزلنا نستوهبنان من مسقن الماد دحر هجي نابت بحر تحبس تراحي خط كادي قنا نابت بحر زناقع تحبس خط كادي غلغي ايترزقني حنبي سسل زيك له مساغته مالني حداش سب كوينا قص ابريو مرآة دسنا بلو اجوخا نسخاني مدر محنباس مهيركا ادلل كان يخا استرفنا بحر محنباسكا انبع عليك مركاي هجوخا بعلو علتين بريخا تخديناتو زنبورت كبرتا بزبانو حليفا نخلتيهم كدينا صقع إلى زور لعوا فيلم مكثالك أسألو صحافي هني سيف فتوات تخطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تستفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتها ويوان كقربالكم تلالي وصحفات مزلو بترمو دادراشانا نابريدي إرنا @gmail.com وي ريدي إرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أب نايمل اختصاص انك تقدفلو كم تخقلو كزغاخركم دالي
بسترفه بزمص ربوع اب تمساسال ساعتن بستفليت حسن كساب نراخب طعمو تطعمو مس راديو رنا ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ረና زخبركم سمعتنا نزل سعازي تداليو زنبرة حفشاوي مدباتنا أبتفتسمنا لنا إرنا هنا إذاعة إرنا الدولية.